ታሪኻዊ ድህሰሳ ርክብ ኤርትራን ትግራይ ወይ ከዓ ርክብ ኤርትራን ሰሜን ኢትዮጵያን ክንርኢ ኢና። ኣብ ትግራይን እዚ ክፋል ናይ ደቡብ ኤርትራን ናይ ሓባር ጥንታዊ ታሪኽ ምስ ሰሜን ኢትዮጵያ ምስ ትግራይ ኣለዎ። ኣካል ናይቲ ኣክሱማዊ ንግስነት ካብ 100 ዓመት ድሕሪ ልደት ክርስቶስ ናብ 800 900 ዝነበረ ማለት እዩ። ኩሉ ግዜ ከዓ እዚ ናይ ኣክሱማዊ ንግስነት ምስ በጃ ኩሉ ግዜ ጎንፅታት ነይሩ። ሓደ ካብቲ ምኽንያታት ናይ ንግስነት ኣክሱም ክወድቕ ዝገበረ ከማን እዚ ወራራት ናይ በጃ እዩ ማለት እዩ። ሕጂ ኣብዚ 45 ዓመት ናይ ህወሓት ክኸውን ከሎ ከም ዝርኢኽዎ ተጋሩ ከምዚ መራኽብ ሒዞም ከምዚ መራኽብ ዝዝውሩ ዝነበሩ ቀደም የርእየካ። ግን እቲ ሓቅነት እንተወሲድና ሕጂ ንኣብነት ንኣፅብሃ እቶም ክርስትያን ኣብ የመን ዘለዉ ክሕግዝ ምስ ደለየ ንጀስቲንዋን ዝበሃል ናይ ሮማ ንጉስ ዝነበረ ንዑ ሓቲቱ 60 መራክብ ኣለቂሑ ብኡ ገይሩ እዩ ንየመን ሰጊሩ። ስለዚ ናቶም መራክብ ኣይነበሮምን ማለት እዩ። ድሕሪኡ ኣብርሃ እውን ንመካ ከጥቅዕ ፈቲኑ ነይሩ ብ570፣ ግን ስሞል ቦክስ ሒዝዎ ሽዑ ክሰለጦ ኣይከኣለን። ኣብቲ ወራራ ናቱ ንመካ ከዓኒ እዚ ኤሌፋንትስ ተጠቒሙ ስለ ዝነበረ እዚ እውን ኣብ ቁርኣን ተፃሒፉ ንረኽቦ። ንኣብነት ሱረት ኣልፊል ትበሃል ኣላ፣ ናይ ሓርማዝ ማለት እዩ። ሓርማዝ ዝጥቀም ስለ ዝነበረ። ሕጂ እታ ሱራ እንታይ ትብል? ነቶም ቁርኣን ዝፈልጡ፣ بسم الله الرحمن الرحيم، ألم تر كيف فعل ربك بأصحاب الفيل، ألم يجعل كيدهم في تضليل، وأرسل عليهم طيرا أبابيل ترميهم بحجارة من سجيل فجعلهم كعصف مأكول። እዚ እቲ ኣብ ቁርኣን ብዛዕባ እቲ ናይ ወራር ናይ ኣብርሃ ንመካ ኣብ 570 ማለት እዩ። ካልኣይ ኣብዚ ክጠቕሶ ዝደሊ እዚ ምድሪ ባሕሪ ዝበሃል ክጥቀስ ከሎ ከምዚ ምድሪ ባሕሪስ እቲ ኣብ ካፍሳ ዝነበረ ክፋል ማለት እዩ። ከምዚ ንቀይሕ ባሕሪ ዝቆፃፀሮ ዝነበረ የስምዕ። ግን እቲ ምድሪ ባሕሪ ዝበሃል ዝነበረ እቲ ኣብ መንጎ ተከዘን ኣብ መንጎ መረብን ዝነበረ ቦታታት እዩ ምድሪ ባሕሪ። ሕጂ ናቶ ሓለፍቲ ማለት ምስቲ ናይ ቀይሕ ባሕሪ ዘሎ ርክባት ዘሳልጡ ማእከለ ባሕር ወይ ከዓ ማለት ድሕሪኡ ካብኡ እዚ ባሕሪ ነጋሽ ዝብል መፂኡ እዩ። ዳሕራይ እዚ ናይ ኣገው ንግስነት ኣብ ኢትዮጵያ ነጊሱ፣ ማለት ኣክሱም ምስ ፈረሰ ካብ 900 ስጋብ 1270 ኣብ ክፋላት ናይ ከበሳ ኤርትራን ትግራይን ግዝኣታት ነይርዎ ማለት እዩ። ካብ 1200 ስጋብ 1800 ዘሎ ግዜ እንድሕር ዳህሲስና፣ ናይ እዚ ሰለሞናዊ ንግስነት ካብ ሰለሞን ዝመፃእና ኢና ዝብሉ ነገስታት ናይ ኢትዮጵያ፣ ከምዚ ሃይለ ስላሴ ዝብሎ ዝነበረ ማለት እዩ። ካብ 1270 ጀሚሩ ንሪኦ። ከምኡ እውን ኣብዚ ምናልባት ከይጠቐስኮ ዝደሊ እዚ ናይ ኣሕመድ ግራኝ ንትግራይ ተቆፃፂሩ ነይሩ ብ1435 ስጋብ ኤርትራን ስጋብ ከሰላ እውን ተቆፃፂሩ ነይሩ ማለት እዩ። ድሕሪኡ እዚ ዘመነ መሳፍንት ዝበሃል ኣሎ ኣብ ኢትዮጵያ ኣብ 1750 ዝነበረ ማለት እዩ። ሕጂ ኣፄ ዮሃንስ ቀደም ሽሙ ካሳ እዩ ነይሩ። ሕጂ እቶም እንግሊዛውያን፣ ኣፄ ቴድሮስ እንግሊዛውያን ኣሲሩ ስለ ዝነበረ ዓብዪ ወታደራዊ ሓይሊ ኣምፂኦም ኣንፃር ንጉስ ቴድሮስ። ስለዚ ንሱ ተሓባቢርዎም ማለት እዩ ኣብዚ ናይ ምውዳቕ ናይ ቴድሮስ። ሕጂ ግዝኣት ናይ ኣፄ ዮሃንስ ክንርኢ ከለና እንተዳህሲስና ማለት እዩ፣ ካብ ዝገዝኦ ንሱ ግዜ ካብ 1872 ስጋብ 1889 ማለት እዩ፣ ዳርጋ 17 ዓመት እዩ። ኣብቲ ግዜ ናቱ ንሱ ንራስ ወልደ ሚካኤል ሰለሙን ካብ ሃዘጋ እዩ ነይሩ። ንሱ መራሒ ናይ ሓማሴን ማለት ኣብቲ ግዜ እቲ ሓማሴን ሰራየ ኣከለጉዛይ ከምኡ ይፅዋዕ ነይሩ ገይርዎ ማለት እዩ። ግን እዘን ናይ ከበሳታት ናይ ኤርትራ ዳርጋ ናተን ኣውቶኖሞስ ናተን ርእሰን ዝኸኣላ ምሕዳራት ነይርወን፣ ዋላ እኳ ርክብ ምስቲ ደቡባዊ ክፋል እንተነበረን ማለት እዩ። ንሱ ከዓኒ ንራስ ሃይሉ ተኽለ ሃይማኖት ካብ ጸዓዘጋ ዝነበረ ንዕኡ ተኪኡ እዩ ሓላፊ ናይ ሓማሴን ኮይኑ። ራስ ሃይሉ ቴድሮስ እዩ መዲብዎ ነይሩ። ሕጂ ጎንፂ ስለ ዝነበረ ኩሉ ግዜ ኣብ ሃዘጋን ጸዓዘጋን፣ ራስ ተክለ ሃይማኖት ከም ዝበልናዮ ካብ ሃዘጋ ነይሩ። ኣፄ ዮሃንስ ምስ መፀ ንሱ ሒዝዎ የመሓድር ነይሩ ንሓማሴን ማለት እዩ። ግን ንሱ መጀመርያ ምስ ኣፄ ዮሃንስ ነይሩ፣ ዳሕራይ ግን ኣንጻሩ ምስ ግብፃውያን ኣብቲ ውግእ ናይ ጉራዕ ከምኡ እውን በኒ ዓምር ተሳቲፎም ነይሮም ኣንጻር ራስ ኣሉላ ማለት እዩ። ራስ ኣሉላ ካብ 1879 ዳርጋ ስጋብ 1889 እዩ ኣብ ኤርትራ ገዚኡ። 10 ዓመት ጥራሕ እየን ዝገዝኣለን ግዜ። ተጋሩ ምናልባት ብዙሕ ይዛረቡ፣ ምኒልክ ኤርትራ ትሕቴና እያ ነይራ፣ ምኒልክ እዩ ሸይጥዋ ገለ ዝበሃል ዘረባታት ኣሎ። ግን እተን ራስ ኣሉላ ዘመሓድረለን ዝነበረ ግዜያት ኣብ ኤርትራ 10 ዓመት እየን። እቲ ናይ ግዝኣት ናይ ኣፄ ዮሃንስ በቶም ዓይኒ ናይ ኣስላም ክትሪኦ ከለኻ ዳርጋ ናይ ሽበራ ግዜ እዩ ነይሩ ክትብል ትኽእል ማለት እዩ። ኣፄ ዮሃንስ ሕጂ ሓደ ዓብዪ ናይ ትግራይ መራሒ ገለ ኮይኑ ክረአ ይክእል እዩ። ኣብ 1868 ኣፄ ዮሃንስ ሓደ ሕጊ ምፅኡ፣ ኣስላም ምስ ክርስትያን ክቕመጡ የብሎምን ብሓንሳብ ዝብል። ዳሕራይ ከዓኒ ድሕሪ 10 ዓመት ከዓ ደጊምዎ ነቲ ኣውፂእዎ ዝነበረ ሕጊ። ኣብ 1880 ከዓኒ ሓድሽ ሕጊ ምፅኡ፣ ኣስላም ኣብ ኣበሲንያ ክቕመጡ የብሎምን። ምስ ክርስትያን ዊን ክርስትያን ክኾኑ ኣለዎም፣ ዊን ከዓኒ ለቂቖም እቲ መሬት ክኸዱ ኣለዎም ዝብል ተሪር ክርስትያናዊ እምነት ፈንዳሜንታሊስት ዝነበረ እዩ። ዋላ እቲ ቅድም እዚ ኦርቶዶክስ ቸርች ናይ ተዋህዶ ቤተክርስትያን ኣብ ትሕቲ ናይ ኣሌክዛንድሪያ ናይ ኮፕቲክ ቸርች እዩ ነይሩ። ዋላ እቲ ኣቡን ናይ ኮፕቲክ ቸርች ፅሒፉሉ ነይሩ፣ ኣጠንቂቕዎ ነይሩ፣ ትጋገ ኣለኻ ኢልዎ ነይሩ። ሕጂ እውን እንተሪእናዮ ስጋብ ሕጂ ኣስላም ኣብ ኣክሱም መስጊድ ክገብሩ ኣይፍቀደሎም እዩ ስጋብ ሕጂ። ዳሕራይ ኣፄ ምኒልክ ብጣዕሚ ጨካን እዩ ነይሩ። ዋላ ነቶም ደቂ ዓዱ ከማን፣ እቶም ኣስላም ገዲፍካ ማለት እዩ፣ ነቶም ክርስትያን፣ ከምቲ ፈንዳሜንታሊስት ክርስትያን ስለ ዝነበረ፣ ሕጂ ኣብ መቕፃዕቲ ብጣዕሚ ተሪር መቕፃዕቲ እዩ ነይሩ። ሕጂ ሓደ ግዜ ምስቶም ሓለፍቲ መራሕቲ ሃይማኖት ኮይኑ ትምባኾ ከልኪሉ ማለት እዩ። ዋላ ከም ሽጋራ ምትካኽ ድዩ ዋላ ትምባኾ ከም ዝሰፋ ምጥቃም ተኸልኪሉ ነይሩ። ሕጂ ሓደ ሽጋራ ምትካኽ ዘትክኽ እንተተረኺቡ እቲ ናቱ ከናፍር ይቆርፅዎ ነይሮም ማለት እዩ። እንድሕር ትምባኾ ሰፋ ገለ ትወስድ ኮይንካ ከዓ በቃ ኣፍንጫኻ ከማን ይቆርፅዎ ማለት እዩ። ንእሽተይ ነገር እንድሕር ጌርካ ተጋጊኻ ፈራህ ተባሂልካ ገለ ገበን ጌርካ፣ ኢድካ ወይ እግርኻ ዳርጋ ይቆረፅ ነይሩ ማለት እዩ። ከምዚ ናይ ሸሪዓ ዓይነት ፍርዲ እዩ ነይሩ ኣብቲ ግዜ እቲ። ስለዚ ጭካነ ነይሩ። እዚ ከዓ ካበይ ንረኽቦ ማለት እዩ? ምናልባት ተጋሩ ሕጂ ብዛዕባ እዚ ብዙሕ ኣይፈልጡን እዮም። እቲ ኣወንታዊ ነገራት ናይ ኣፄ ዮሃንስ ጥራሕ እዩ መብዛሕትኡ ዝግለጽ። እዚ ካብቲ ማይ ሚሽን ቱ ኣበሲንያ ዝብል ጀራልድ ፖርታል ኣብ 1892 ዝፀሓፎ ኣብኡ ንረኽቦ ማለት እዩ። ባዕሉ ዝረኣዮ ማለት እዩ። ካሊእ ብዛዕባ ግፍዕታት ናይ ራስ ኣሉላ ክዛረብ እንተኾይነ፣ ከም መራሒ ውግእ ብጣዕሚ ሓያል መራሒ ውግእ እዩ ነይሩ። እዚ ወላ ሓደ ዳውት የብሉን ብዛዕባኡ፣ ክእለት ናይ ምምራሕ ውግኣት ነይርዎ። እንተኾነ ግን ራስ ኣሉላ ሕጂ ሓደ ጅግና እዩ ኣብ ትግራይ፣ ግን ኣብ ኤርትራ ብዙሕ ግፍዕታት ፈጺሙ እዩ። ንኣብነት ኣብ 1880 ዳርጋ 10,000 ዝኾኑ ናቱ ሰራዊት ናብ ዓንሰባ ኣውሪዱ፣ ንሓልሓል ንቑሩብ ግዜ ተቆጻጺሩ፣ ካብ ሓልሓል በቃ ኣንጻርሓባ፣ በንዓምር፣ መንሳዕ፣ ስጋብ ከባቢ በርካ ወራራት ይገብር ነይሩ ማለት እዩ። ኣብ 82 ከዓኒ ንክልተ መዓልቲ ዓተ ማርያም፣ ቤጁክ ዝበሃላ ዓድታት ኣጥቂዑ፣ እቲ ካፒታል ሲቲ ናቱ ዓዲ ተኽላ እዩ ነይሩ፣ ርእሲ ከተማ ናቱ። 7,000 ዝኾና ጤለ በግዕ፣ ከምኡ ከዓ 7,000 ከብቲ ሒዙ፣ ከምኡ እውን 15,000 ማርያ ትሬዛ ወሲዱ እዩ ተመሊሱ ንዓዲ ተኽላይ ማለት እዩ። ኣብ 1885 ከዓኒ ዳርጋ 5,000 ዝኾኑ ኣባል ሰራዊት ሒዙ፣ ን1,000 ዝኾኑ ተኸተልቲ ናይ ሼክ ዓብዱልቃድር ናይ ሓባብ ዝነበረ፣ ሽዑ ግዜ ንሱ እቶም ሓባብ ምስቲ ናይ ማህዲስት ይደናገጹ ስለ ዝነበሩ፣ እዚ ዑስማን ድግና ዝበሃል ኣብ ከባቢ ምብራቓዊ ሱዳን ዝነበረ፣ ንዕኦም 1,000 ዝኾኑ ዳርጋ ሃቢቦም፣ ዳሕራይ ዳርጋ 300 400 ዝኾኑ ካብኣቶም ተቐቲሎም ማለት እዩ ኣብቲ ግዜ እቲ። እቲ ብጣዕሚ ዝፍለጥ ከዓ ካብቲ ግፍዕታት ዝገበሮ፣ ኣብ ኖቬምበር 22 ኖቬምበር 886 ንባርያን ኩናማን ኣጥቂዑ ኩሉ ከብቲ ናቶም ዘሎ፣ ጥሪት ናቶም ዘሎ፣ ክልተ ሲሶ ካብኣቶም ቀቲሉ፣ ብዙሓት ከዓኒ ኣንስትን ከምዚ ባርያ ገይሩ ወሲዱ ማለት እዩ፣ ብዙሓት ሰባት ካብቲ ቦታ እዚ። ሕጂ እዚ ኩሉ ግዜ እዚ ኣብ ኤርትራ ክመጽእ ከሎ ኣንጻር ግብጻውያን፣ ኣንጻር ቱርኪ ክመጽእ ከሎ ኤርትራውያን ዝሓተቶ የለን፣ ንዓ ምጻእ ተኸላኸልና ኣይበሉ። ኢንፋክት ራእሲ ወልደ ሚካኤል ካብ ስልጣኑ ምስ ወረደ፣ ባሕቲ ሓጎስ፣ ክፍለ የሱስ ዝበሃል ነይሩ፣ ካሊእ ሓደ ከዓ ነይሩ ካብ ትግራይ፣ ኣንጻር እቲ ግዝኣት ናይ ኣጼ ዮሃንስ ዝነበረ ዘባብ ዝበሃል፣ ንሱ ከዓ ሳውርታ ተዋጋእቲ ነይሮም ምስኡ። ኩሉ ግዜ ኣብ መጥቃዕቲ ነይሮም ንራስ ኣሉላ። ሕጂ ራስ ኣሉላ ዋላ ነቲ ከበሳታት ናይ ኤርትራ ኩሉ ተቆጻጺሩ ብምሉእ ኣይፈልጥን እዩ፣ ይትረፍ እቲ ካሊእ ከባቢታት ማለት እዩ። ሓጺር ግዜ መጺኡ፣ መብዛሕትኡ ግዜ ሰራዊት ናቱ ዝንቀሳቐስ ዝነበረ ኣብ ግዜ ሓጋይ ጥራሕ እዩ፣ ኣብ ክረምቲ ዳርጋ ምንቅስቃስ ኣይነበሮምን ማለት እዩ። ሕጂ እውን ኢጣልያውያን ክመፁ ከለዉ ኣብ ኤርትራ ብቐሊሉ ክመፁ ዝኸኣሉ እቲ ሰብ ካብቲ ግፍዒታት ናይ ከፊእዎ ስለ ዝነበረ ናይ ራስ ኣሉላ ጥልያን ይሕሸና ዝብል ርእይቶ ስለ ዝነበሮም እዩ። ካሊእ ራስ ኣሉላ ነቲ ናይቲ ህዝቢ ዲሞግራፊ ኣብ ሓማሴን ቀይርዎ እዩ ዳርጋ። ብዙሓት ካብቶም ሰራዊት ናቱ ኣብ ሓማሴን ሰፊሮም፣ እቲ ሕግታት ናይቲ ዓዲ ቀይሩ ከማን ንገሊኦም ወታደራት ናቱ ኣብኡ ከምዚ ርስቲ ሂብዎም ማለት እዩ። ሕጂ ዓብዪ ሰራዊት ስለ ዝነበሮ፣ ከምዚ ዝበልና 10,000 ዝኾኑ፣ 12,000 እዚኦም ከብልዖም ከስዮም ዝኽእል፣ በቃ ወሪሩ፣ ከብቲ ገለ ዘሪፉ ካብቲ ከባቢታት ናይ ኤርትራ እዩ ነይሩ ማለት እዩ። ቅድሚኡ ከዓ ሓደ ዊበ ዝበሃል ነይሩ። ኣብቲ ኣፋዊ ታሪኽ ናይ ኤርትራውያን ፍሉጥ እዩ። ግዜ ውቤ መፂኡ ከሎ፣ ግዜ ኣሉላ። ሕጂ ሓንቲ ዝዝከረኒ ሓደ ዓርከይ ኣሎ፣ ዝነገረኒ፣ ማለት ኣባሓጎኡ ዝነበሮ። ኣባሓጎኡ ሕጂ ኣብቲ መእተዊ ናይ ከረን ኣብኡ ኣጣል ሒዙ ነይሩ። ቆልዓ ንእሽተይ ነይሩ፣ ምናልባት 8፣ 10 ዓመት ገለ ይኸውን። ሕጂ እቲ ሰራዊት ናይ ኣሉላ ክመጽእ መጺኡ ሓልፍ ከሎ ንሱ በቃ እታ ክዳኑ ውፂኦም፣ እታ ናይ ቆልዓ፣ ኢማጂን፣ ናይ ቆልዓ ክዳን እሶም ወሲዶማ፣ እቲ ኣጣሉ ኩሎም ወሲዶሞ ጥራሕ ነፍሱ ንዓዱ ሰዲዶሞ። ሕጂ ኩሉ ግዜ ይብለኒ ኣባሓጎይ እዚኣ ይዝክራ ነይሩ። ዳሕራይ ካሊእ ምናልባት ክሪኦ ዝደሊ እዚ ናይ ዓድዋ ውግእ ማለት እዩ። ኣብ 1896 ቁሩብ ቅርሕንቲታት ዝፈጠረ ማለት እዩ። እሱ ከዓኒ ዳርጋ 8,000 ዝኾኑ ኤርትራውያን ወተሃደራት ናይ ጥልያን ነይሮም ኣብቲ ግዜ እቲ ዝተሳተፉ። 2,000 ካብኣቶም ክሞቱ ከለዉ፣ 800 ዝኾኑ በቃ በስካሕካሒ ኩነታት፣ ናይ የማናይ ኢዶም ጸጋማይ እግሮም፣ ወይ ከዓኒ ጸጋማይ ኢዶም የማናይ እግሮም ቆሪጾም ዳርጋ ግደም እዩ በቃ ክሞቱ ገዲፎሞ። ኣብቲ ግዜ እቲ ምኒልክ ከምኡ ይትግበሩ ኢልዎም ነይሩ፣ ግን መንገሻ ዮሃንስ ወዱ ኣጼ ዮሃንስ ናይ ግድን ክኸውን ኣለዎ ኢሉ ምስቲ ኣቡን፣ ሕጂ እንታይ ገብሩ ነይሮም? ቀደም ኢድካ ክቆርጹ ከለዉ ወይ እግርኻ ቁርጽ ኣብ ምስ ኣበልዋ ኣብ ዘይቲ ዝፈልሕ ኣብኡ ይእትዋ። ሕጂ እቲ ምድማይ ጠጠው ይብል ማለት እዩ። ይዕጾ እቲ ክፉት ዝነበረ። እዚኦም ግን በቃ ኢሎም ከምኡ ክግበረሎም የብሎምን። ሕጂ ዳርጋ ብዙሓት መይቶም፣ ገሊኦም ኣብ ቀላይ ገለ ኣትዮም። ሕጂ ሓንቲ ህብብቲ ጆርናል ኣላ፣ ስጋብ ሕጂ ትሕተም፣ ብሪቲሽ ሜዲካል ጆርናል ትበሃል። ኣብኣ ኣብ ኣስመራ ዝነበረ ኣብቲ ሆስፒታል ዝጸሓፋ ኣላ፣ ብ1896 ብሰፊሑ ይገልጽ። ንኣብነት እንታይ ነይሩ እቲ ስቓይ ናቶም። ሕጂ ንኣብነት ኣንስቶም ከምኡ ምስ ሰምዓ፣ ገሊኦም ኣንስቶም ከይደን ተሰኪመን ኣምጺኦንኦም። ሕጂ እቶም ኣብኡ ክበጽሑ ዝኸኣሉ ኦፕሬሽን ገለ ገይሮም፣ ማለተይ ቆራጻት ኮይኖም ግን ክነብሩ ክኢሎም ማለት እዩ። ኣብቲ ግዜ እቲ ኸኣ ዘገርመካ ነቶም ጣልያን ዋላ ሓንቲ ኣይቀረብዎምን ማለት እዩ። ሕጂ ብፍላይ ኣጼ ምኒልክ ምስ መጸ፣ ራስ ኣሉላ ከምዚ ትግራይ ንበይና ክትከውን ይደልያ ነይሩ። ሕጂ ዋላ ምስቶም ኢጣልያውያን ከማን ኣብቲ መጨረሻ ከም ኤርትራ ትደጋገፍ ምስኦም። ሕጂ እዚ ትግራይ ትግርኛ ዝበሃል ኣብቲ ግዜ እቲ ፖለቲካ ትግርኛ ይበሃል ነይሩ። ኣብ ግዜ ራስ ኣሉላ እዩ ኢንፋክት ጀሚሩ። ዳሕራይ እዚ ትግራይ ትግርኛ ኣብ 1940ታት ኣብ ኤርትራ ተራእዩ ማለት እዩ። እታ ፓርቲ ሊበራል ፕሮግሬሲቭ ፓርቲ ትበሃል፣ ራእሲ ተሰማ ዝመርሓ ዝነበረ እሞ ወልደኣብ ወልደማርያም እውን ዝነበራ፣ መጀመርያ ግዜ ትግራይን ኤርትራን፣ እዚ ትግራይ ትግርኛ ብሓደ ክሓብር ኣለዎ ዝብል እዩ ነይሩ። ዳሕራይ ክሰልጠሎም ስለ ዘይከኣለ ኣብ ናጽነት ክኸውን ኣለዎ ኢሎም ማለት እዩ። ኣብቲ ግዜ እቲ 40ታት ከኣ ብዙሕ ናይ ሽፍታ ምንቅስቃስ ነይሩ። ሕጂ እቲ ናይ ገንዘብ ናይ ፋይናንስ ኦፊስ ናቶም ኣብ ኣክሱም እዩ ነይሩ። ነብረ ኢድ ገብረ መስቀል ጠይቡ ይብልዎ። ንሱ ናይ ሓደ ፕሪስት ናይ ኦርቶዶክስ እዩ ነይሩ። ኣብ ኣክሱም እዩ ነይሩ። እቲ ወተሃደራዊ ስርሒታት ናቶም ከኣኒ ሓላፊ ናቱ ዝነበረ ኣብ ዓድዋ ገቨርነር ዝነበረ ኢሳያስ ገብረስላሴ ይብልዎ። እዚ ብሰፊሑ ጆርዳን ገብረመድህን ኣብቲ መጽሓፉ ፔዘንትስ ኤንድ ናሽናሊዝም ኤርትራ ዝብል ጠቒስዎ ኣሎ። ከምኡ እውን ብዙሓት ተጋሩ ንኤርትራ ይመጹ ነይሮም ብስራሕ ምኽንያት፣ ማለት ስራሕ ክረኽቡ። ዋላ ኣብ ግዜ ጥልያን እንተርኢና ዳርጋ 100,000 ዝኾኑ፣ 120,000 ዝኾኑ ኤርትራውያን ኣብ ዝተፈላለየ ቦታታት፣ ኣብ ሊብያ፣ ኣብ ሶማል፣ ኣብ ኢትዮጵያ ተዋፊሮም ምስ ጣልያን ይዋግኡ ስለ ዝነበሩ፣ ብዙሕ ሕጽረት ናይ ዝሰርሑ ሰባት ነይሩ። ሕጂ ብዙሓት ተጋሩ እውን ኣብቲ ግዜ እቲ ንኤርትራ መጺኦም ማለት እዩ። ኣብቲ ናይ ብረታዊ ቃልሲ ክንመጽእ ከለና ማለት እዩ፣ ካብ 61 ስጋብ 91 እንተዳህሲስና፣ ኣብ ኤርትራ እዚ ብረታዊ ቃልሲ ምስ ጀመረ፣ ኣብ ትግራይ ከኣ ከምኡ ብረታዊ ቃልሲ ክጅምሩ ደልዩ ነይሮም። ሕጂ ሓምድ ዓዋተ ብጣዕሚ ጽቡቕ ርክብ እዩ ነይርዎ ምስ እዞም ናይ ወልቃይት። ሓዉ ከማን ሓደ ሓላፊ ናይ በንዓምር እዩ ነይሩ ኣብኡ። ከምዚ ናይ በንዓምር ዝምልከት ንሱ እዩ የመሓድሮ ነይሩ ማለት እዩ። እቶም ከብቲ ሒዞም ገለ ዝመጹ ዝነበሩ ብኡ ማለት እዩ። ሕጂ ስሑል ዝበሃል ካብቶም መስረትቲ ናይ ህወሓት መጺኡ ንሓምድ ዓዋተ ተወኪስዎ ነይሩ ንኤርትራ። እዚ ከማን ኣነ ዝብሎ ዘለኹ ዘይኮነ፣ ዶክተር ኣረጋዊ በርሄ፣ እዚ ሓደ ካብቶም ተቃወምቲ፣ ተቃዊሙ ንወያነ ትግራይ ዝወፅእ፣ ሓደ ካብቶም መስረትቲ ናይ ወያነ ትግራይ ዝጠቕሶ እዩ ማለት እዩ። ኣብቲ ግዜ እቲ ሕጂ ብ70ታት ተጋድሎ ሓርነት ኤርትራ፣ ህዝባዊ ግንባር፣ ተጋድሎ ሓርነት ትግራይ ትበሃል ነይራ። ምናልባት ሰብ ብዙሕ ኣይፈልጣን እዩ። እዚኣ ህወሓት፣ ወያነ ትግራይ፣ ከምኡ እውን ኢድዩ፣ ኤሪትሪያን ዲሞክራቲክ ዩኒየን፣ እቶም መሳፍንቲ ናይ ትግራይ ዝነበሩ ከም ራእሲ መንገሻ ዝነበርዋ፣ ሓንቲ ከዓ ከምዚ ናሽናል ዝነበረት ኢትዮጵያዊት EPRP፣ ኤሪትሪያን ፒፕልስ ሬቮሉሽነሪ ፓርቲ፣ ኩሎም ኣብቲ ከባቢ እቲ ቦታ ክህልዎምን ኢንፍሉወንስ ክህልዎም ኮምፒት ይገብሩ ነይሮም፣ ይወዳደሩ ነይሮም ማለት እዩ። ሕጂ ተጋድሎ ሓርነት ኤርትራ ንተጋድሎ ሓርነት ትግራይ፣ TLF፣ ትድግፍ ነይራ። ዳሕራይ TPLF ደምሲሶማ እዚኣ ኣብቲ ግዜ እቲ። ሕጂ ሓደ ካብቲ ምኽንያታት ሽግር ኣብ መንጎ ተጋድሎ ሓርነት ኤርትራን ትግራይን ዝነበረ ማለት እዩ። እቶም መብዛሕትኦም ካብ ኣዲስ ኣበባ ዩኒቨርሲቲ ስለ ዝነበሩ ናይ ህወሓትን ናይ ህዝባዊ ግንባርን ኣብቲ መጀመርታ ግዜያት፣ ዳሕራይ ምስ ተፈልየ ማለት እዩ፣ ህዝባዊ ግንባር ምስ ኮነ፣ ካብ ቅድም ይፋለጡ ስለ ዝነበሩ ቀሊል ነይሩ እቲ ርክባት። እዞም መብዛሕትኦም ካብ ኣስመራ ዩኒቨርሲቲ ዝነበሩ ዳርጋ ኣብ ተጋድሎ ሓርነት ኤርትራ ይኸዱ ነይሮም ኣብቲ ግዜ እቲ። ሕጂ እዚ ናይ ህወሓት ፋይል ኣብ ተጋድሎ ሓርነት ኤርትራ ተስፋይ ደጊጋን መልኣከ ተኽለን እዮም ሒዞም ማለት እዩ። ርክባት ገለ ከመይ ክኸውን ወያነ ትግራይ ዝብል። ሕጂ ኣብቲ ናይ ግዜ ብረታዊ ቃልሲ ክንመጽእ ከለና ሓንቲ ብጣዕሚ ኣገዳሲት ጽሕፍቲ ኣላ። ህዝባዊ ወያነ ሓርነት ትግራይ ዝጸሓፍዋ ማለት እዩ። ቃልሲ ህዝቢ ኤርትራ ካበይ ናበይ፣ ገምጋም ካበይ ናበይ ዝብል ኣብ 1985 ጸሓፍዋ። ሕጂ ብዛዕባ ቃልሲ ህዝቢ ኤርትራ ከም ዝኣምኑ፣ ናይ መግዛእቲ ሕቶ ከም ዝኾነ፣ ዳሕራይ ብዛዕባ ተጋድሎ ሓርነት ኤርትራ፣ ብዛዕባ ወያነ፣ ብዛዕባ ህዝባዊ ግንባር ብሰፊሕ ጽሒፎም ኣለዉ። ኢንፋክት ኣነ ከምኣ ንቃልሲ ህዝቢ ኤርትራ ትትንትን ካብ ተጋድሎ ሓርነት ኤርትራ ይኹን ካብ ህዝባዊ ግንባር ከምኣ ዝተጻሕፈት ርእየ ኣይፈልጥን። ሕጂ እውን መለስ ዜናዊ ኣብቲ ናይ ምሁራት ሰሚናር ኣብ ኢትዮጵያ ዝተኻየደ ረኺቡና ከሎ ካብቲ ዝበሎ፣ ሓቲቶሞ ገሊኦም ንምንታይ ኢኹም ንተጋድሎ ሓርነት ኤርትራ ኣጥቂዕኩም ኢሎሞ። ሕጂ ንሱ ንሕና ተጋድሎ ሓርነት ኤርትራ ዘጥቃዕና ምስ ህዝባዊ ግንባር ወጊንና ኣይኮንናን፣ ግን ንዓና ሓደጋ ኮይና ስለ ዝረኸብና እዩ። እንተደሊኹም እዛ ናይ 85 ትርእይዋ ትኽእሉ ኢኹም። ኣብቲ ግዜ እቲ ከኣ ኣብ ዘይእትወና ኢና ንኣቱ ነርና። እሞ ብዛዕባ ኤርትራ ከምኡ ንጽሕፍ ነርና ማለት እዩ። ዳሕሪ ሓደ ካብቲ ህዝባዊ ወያነ ትግራይ ዝኸስዋ ንተጋድሎ ሓርነት ኤርትራ ኣንጻር መስፍናውያን ኣይነበረትን እዮም ዝብሉ፣ ከምኡ እውን ኣንጻር ኢምፔሪያሊዝም ኣይነበረትን እዮም ዝብሉ፣ ግን ሃገራዊት ውድብ እያ ነይራ ይብሉ። ኣብቲ ግዜ እቲ ማለሊት ማርክሳዊ ሌኒናዊ ውድብ ዝበሃል ኣቑሞም ነይሮም። እዚ ነቲ ሓደ ፍሉይ ኣንወር ኾጃ ዝበሃል ናይ ኣልቤንያን ስታይል ማርክሲዝም እዮም ዝጥቀሙ ነይሮም። ኣብቲ ግዜ እቲ ብጣዕሚ ኣኽራሪ ጸጋማዊ ክንፊ እዩ ነይሩ ህዝባዊ ወያነ ሓርነት ትግራይ። ዳሕራይ ከኣ ሓደ ካብቲ ንተጋድሎ ሓርነት ኤርትራ ዝኽስዋ ዝነበሩ ነዚ ኢዲዩ ናይዞም መሳፍንቲ ናይ ራእሲ መንገሻ ገለ ይድግፉ ኣለዉ፣ ንኢፒኣርፒ ወይ ናብቲ ትግራይ ስለ ዝነበረት ሕጂ ኣንጻር ንዓ ትድግፍ ኣላ፣ ንዓና ክተጥፍኣና እያ ዝብል ኣረኣእያ ነይሩ። ዳሕራይ እዚ ናይ መሬት ምድልዳል ሕቶ ነይሩ። እቶም ተጋሩ ነቶም ኤርትራውያን ኣብ ትግራይ ነይሮም፣ ብዙሓት ኤርትራውያን ኣብቲ ግዜ እቲ ናቶም ቁሸታት ነይርዎም። እቶም ኤርትራውያን ንከበሳ ክምለሱ ኣለዉ ዝብል ርእይቶ ነይርዎም። ዳሕራይ ገለ መሳፍንቲ ነይሮም ኤርትራውያን፣ እቲ መሬት ናቶም ወሲዶም ተጋሩ ካብ ካሊእ ቦታታት ኣምፂኦም ኣብኡ የስፍሩ ነይሮም። እዚ ተጋድሎ ሓርነት ኤርትራ ትቃወሞ ነይራ። ብዛዕባ እዚ ናይ ወሰን ኣብ መንጎ ኢንተርናሽናል ቦርደርስ ማለት እዩ፣ ዳርጋ ተሰማሚዖም ነይሮም እቲ ኢንተርናሽናል ቦርደር ክቕበልዎ። እዞም ወያነ ትግራይ ከዓኒ እዚ ባድማ፣ በለሳ፣ ራጉሊ ዝበሃሉ ኣብ ኣከለጉዛይ ዘለዋ ቦታታት ቅድም ኣብ ግዜ ሃይለ ስላሴ ግብሪ ንትግራይ ይኸፍላ ስለ ዝነበራ ከም ኣካል ናይ ትግራይ ይርእይወን ነይሮም። ኣብዚ ከማን ፍልልይ ነይሩ ማለት እዩ። ዳሕራይ ሓደ ወተሃደራዊ ፖለቲካዊ ኮሚቴ ገይሮም ነይሮም። ንትግራይ ምስ ከደ ሓደ ካብቶም ኣባላት ናይ ተጋድሎ ሓርነት ኤርትራ ኣብኡ ተቐቲሉ፣ እቲ ርክቦም ከማን ናይ ኢፒኣርፒ ምስ ተጋድሎ ሓርነት ኤርትራ ጽቡቕ ስለ ዝነበረ እዚ ከማን ከም ስግኣት ንዕኦም ይርእይዎ ነይሮም ማለት እዩ ህወሓት። ሕጂ ኣብታ ጽሕፍቲ ከም ዝብልዋ ናይ 85 እያ። እቲ ውግእ ምስ ተጋድሎ ሓርነት ኤርትራ ዝገበርናዮ ንህዝባዊ ግንባር ንምድጋፍ ኣይኮነን፣ ግን ናትና ህላዌ ንምርግጋጽ ኢና ጌርናዮ እዮም ዝብሉ ንሶም። ዳሕራይ ይብሉ፣ ኣብቲ ዋላ ህዝባዊ ግንባርን ህወሓትን ንተጋድሎ ሓርነት ኤርትራ ክስዕርዎ ኣይክእሉን ነይሮም። እተሳዕረተሉ ምኽንያት ናታ ውሽጣዊ ጎንፅታት ስለ ዝነበራ እዩ ንነዊሕ ግዜ ፈኸም እንዳበለ ዝኸይድ ዝነበረ። ዳሕራይ እሶም ኣብቲ ገምጋሞም ከማን እቲ ክንድዚ ሓይሊ ብዙሕ ኣየጥፍአትን። ኣብነት ኣብ ባረንቱ ንምሓዝ ዘጥፍኣቶ ሓይሊ ተጋድሎ ሓርነት ኤርትራ ይበዝሕ ካብቲ ኣብ እቲ ውግእ ምስ ህዝባዊ ግንባርን ህወሓትን። ሕጂ ክንሪኦ ከለና መጀመርያ ንተጋሩ ዓዲሞም ኣብ ኤርትራ ኣብ ውሽጣዊ ጉዳይ ናይ ኤርትራ ዘእትዎም ህዝባዊ ግንባር እዮም ማለት እዩ። እዚኣ ዳርጋ ካልኣይ ግዜ ዝገበራ ኢሳያስ ማለት እዩ። ኣብቲ መጀመርታ ምስ ኣሜሪካውያን ተራኺቡ ንተጋድሎ ሓርነት ኤርትራ ንምጥፋእ ምስኦም ይተሓባበር ነይሩ። ካልኣይ ከዓ እዚኣ ናይ TPLF ንመጀመርያ ግዜ ኣብ ጉዳይ ናይ ኤርትራ ኣትዮም ንሓደ ሃገራዊ ውድብ ክወፅእ ምግባሮም፣ እዚ እውን ሓደ ከም ሓደ ዓብዪ ገበን እየ ዝሪኦ ብወገነይ። ዳሕራይ ሱዳን ምስ ኣተወት ጀብሃ ብዙሕ ተመቓቒላ። ሕጂ ንሶም ድሕሪኡ ምስ ዝኾነ ሓይሊ ክንሰርሕ ንኽእል ኢና ዝብል ነይርዎም። ኣብቲ ርክቦም ጽቡቕ ከሎ ተጋድሎ ሓርነት ኤርትራ ብረት ትቦም ነይራ። ከምኡ እውን ብፍላይ ኣብዚ ምስ ወጻኢ ርክባት ምስ ዓረብ ሃገራት ገለ ብጣዕሚ ብዙሕ ሓጊዞምዎም እዮም። ትግራይ ንTPLF ክትላለ ማለት እዩ፣ ምስዘን ናይ ዓረብ ሃገራት። ዳሕራይ እቲ ዝገርም ከዓ ብዛዕባ እታ ናይ 85 ጽሑፍ እየ ዘለኹ ስጋብ ሕጂ። ብሓቂ ሓደ ዘውፅዎ ትንተና እንታይ ይብል ነይሩ? ህዝባዊ ግንባር ሲ ሓደ ዲሞክራሲያዊ መንግስቲ ኣብ ኤርትራ ድሕሪ ናጽነት ክፈጥር ኣይክእልን እዩ፣ ዓቕሚ የብሉን። እንድሕር ናጽነት ከምጽእ ክኢሉ እዩ ዝብሉ፣ ሓደ ስርዓት ክገብር እዩ። እቲ ስርዓት ናይ ውሑዳት ክፋላት ናይቲ መሪሕነት ዘገልግል ክኸውን እዩ። ልክዕ ከምዚ ዳሕራይ ዝርኢናዮ ማለት እዩ። ከምኡ እውን ንህዝባዊ ግንባር ንሶም ሓደ ሃገራዊ ውድብ እዮም ዝርእይዋ ነይሮም፣ ዲሞክራሲያዊ ውድብ ኣይኮኑን እዮም ዝብሉ ነይሮም። ንሶም ኣንጻር እዚ ሶቪየት ሶሻል ኢምፔሪያሊዝም ዝብልዎ ነይሩ። እዚ ናይ ከምቲ ዝበልክዎ ናይ ማው ናይዚ ኣልቤንያ ኣንዋር ሆጃ ዝበሃል ዝነበሮ ርእይቶ እዩ ማለት እዩ። ብዛዕባ ህዝባዊ ግንባር ከዓ ነቲ ሚሊተሪ ስትራተጂ ናታ ትጥቀመሉ ዝነበረት፣ እዚ ኣብ ሳሕል ዓሪድካ ኣብኡ ጥራሕ ኮይንካ ምክልኻል ጌጋ ስትራተጂ እዩ። ሓደ ህዝባዊ ውድብ ምስ ህዝቢ ኮይኑ እዩ ክቃለስ ዘለዎ። ስለዚ ምስ ሓባ እሞ ኣብ ሳሕል ጥራሕ ምእካባ ጌጋ እዩ ዝብል ርእይቶ ነይርዎ ኣብቲ ግዜ እቲ ማለት እዩ። ቁኑዕ ይኹን ኣይኹን ካሊእ ነገር እዩ። ዳሕራይ ከዓ ሓደ ኩሉ ግዜ ህወሓት ይኹኑ ተጋሩ ዘይርስዕዎ፣ ኣብቲ ጥሜት ዝነበረሉ ግዜ ኣብ 1984 ዳርጋ መግቢ ካብ ሱዳን ከይኣቱ ህዝባዊ ግንባር ከልኪልዎም እዩ። እዚኣ ሕጂ ከም ዓብዪ ገበን እዮም ዝሪእዋ፣ ኩሉ ግዜ የልዕልዋ ይዛረቡላ ማለት እዩ። ዳሕራይ መን እዩ ሃገራዊ ሓይልታት ዝበሃል ኣብ ኤርትራ ብኸማን ይፈላለዩ ነይሮም። ሕጂ ይብሉ ህወሓት፣ ህዝባዊ ግንባር ኩሉ ግዜ መርገጹ ይቕይር ነይሩ። ሓደ ውድብ ሃገራዊ ይብሉ፣ ጸኒሑ ዘይሃገራዊ ይብሉ፣ ተመሊሱ ሃገራዊ ይብሉ። ስለዚ ንጹር መርገጽ ኣይነበሮን ይብሉ። ድሕሪኡ እንታይ ይብሉ እቶም ገዛእቲ ሓይልታት ኣብ ኤርትራ፣ ብፍላይ ተወሳኺ ወጽዓ ኣንጻር ኣስላም የካይዱ ነይሮም። ንሕና ይብሉ ከም ውድብ ብሃይማኖት መሰረት ዘለዎ ውድብ ኣይንኣምነሉን ኢና፣ ግን ፍሉይ ወጽዓ ኣንጻር ኣስላም ኣብ ኤርትራ ከም ዝነበረ ይጠቕሱ ማለት እዩ። ዳሕራይ እዚ ተጋድሎ ሓርነት ኤርትራ ትኹን ዋላ ህዝባዊ ግንባር ካብ ቀደም ከማን እዚ ሰውራ ኤርትራ ካብ ሓደ ውድብ ንላዕሊ ክስከም ኣይክእልን እዩ ዝብል ኣረኣእያ ዝነበሮም። እዚ ኣረኣእያ እዚ ጌጋ እዩ ዝብል ርእይቶ ነይርዎም ወያነ ትግራይ ማለት እዩ። ሕጂ ንሶም ዝብልዎ እቲ ወድዓዊ ሶሾ ፖለቲካል ፎኖሜና ናይ ህዝቢ ኤርትራ ማለት እቲ ህዝባዊ ፖለቲካዊ ወድዕነት ናይ ኤርትራ ንብዝሕ ዝበላ ውድባት ቆማ ዘተባብዕ እዩ። ስለዚ ባህርያዊ እዩ ብዙሕነት ናይ ውድባት ክህሉ ብኤርትራ እዮም ዝብሉ ነይሮም። ከምኡ እውን ልኡሉይ ዝኾነ ናይ ኤትኒካዊን ሃይማኖታዊን ፍልልያት ስለ ዘሎ ብኤርትራ፣ ስለዚ ኖርማል እዩ ዝተፈላለያ ኦርጋናይዜሽንስ ወይ ውድባት ክህልዋ ይብሉ ነይሮም። ዳሕራይ ከዓ ከምቲ ናቶም ናይቲ ማርክሳዊ ትንታነ ናቶም ኣብ ደርባዊ ቃልሲ ዝተመስረተ ስለ ዝነበረ ኩሉ ግዜ እንተወሓደ ክልተ ደርብታት ኣለዉ፣ ተጨቋንን ተጨቋንን። ስለዚ ነናቶም ውድባት ክህልዎም ሲ ባህርያዊ እዩ ዝብል፣ ነናቶም ጥቕምታት ክሕልዉ ስለ ዝደልዩ። ሕጂ እዚ ኤርትራ ካብ ሓደ ውድብ ንላዕሊ ኣይትሕዝን እያ ዝብል ንሱ ይቃወምዎ ነይሮም ማለት እዩ። ሕጂ ከምቲ ዝብልዎ ንሶም እቲ ብዙሕነት ናይ ዝተፈላለያ ፖለቲካውያን ማሕበራት ኣብ ኤርትራ ውድባት ክቆማ ዝኽእሉ ካብቲ ወድዓዊ ኩንነት ናይ ኤርትራ ዝነቐለ እዩ ዝብል ኣረኣእያ ነይሩ። ዳሕራይ እንታይ ይብሉ ነይሮም? እዚ ህዝባዊ ግንባር ዲሞክራቲክ ውድብ ኣይኮነን፣ ነቲ ወድዓዊ ፍልልያት ኣብ ኤርትራ ዘሎ ክርድኦን ክሪኦን ኣይከኣለን ኣሎ እዮም ዝብሉ። ዳሕራይ እንታይ ይብሉ? ብዛዕባ ሓድነት ናይ ውድባት፣ ናይ ሓድነት ናይ ህዝቢ ኤርትራ ከልዕሉ ከለዉ፣ ሓደ ማርክሳዊ ንኹሉ እዚ ፍልልያት ክኣሊ ዝኽእል፣ ነዚ ጸገማት ክኣሊ ዝኽእል ሰከንደሪ ዝኾነ ኮንትራዲክሽንስ ጎንፂታት ዘሎ ሒዙ ስጋብ ናጽነት ከምጽኦ ይኽእል። ኣብቲ ግዜ እቲ እውን ከምቲ ንዝክሮ ሳግም ሕጂ ካብ ተጋድሎ ሓርነት ኤርትራ ተፈልያ፣ ዳሕራይ ኣብ ትግራይ እያ ነይራ። ሕጂ እቲ ርክባት ናይ ትግራይን ናይ ህወሓትን ህዝባዊ ግንባርን ኩሉ ግዜ ይፈላለ እዩ ነይሩ። ሓደ ሓደ ግዜ ደሓን ይኸውን፣ ሓደ ሓደ ግዜ እንዳኸፍአ ይኸይድ ነይሩ ማለት እዩ። ሕጂ ካብ 91 ን2001 ክንርኢ ከለና፣ ህወሓት ንጹር መርገጽ ነይርዋ ብዛዕባ ናጽነት ናይ ኤርትራ። ዓብዪ ዋጋ ከዓ ከፊላትሉ እያ። ኣብ ኢትዮጵያ ዳርጋ ስጋብ ሕጂ ህወሓት እያ ንኤርትራ ሸይጣታ ዝብሉ እዚኦም ናይ ብፍላይ እዞም ኣምሓሩ ናሽናሊስትስ ይኸስዋ እዮም። ኣብቲ ግዜ እቲ ከማን ክትኣቱ ከላ፣ ህዝባዊ ግንባር ኣስመራ ክትኣቱ ከላ ህዝቢ ሓንጎፈ ኢሉ ተቐብሎ። ወያነ ትግራይ ኣብ ኣዲስ ኣበባ ክትኣቱ ከላ ህዝቢ ብእምንን ብበትርን ገለ እዩ ተቐቢልዋ። ግን ከዓ ዝሓለፈ 26 ዓመት፣ 27 ዓመት ክተመሓድር ክኢላ 100 ሚልዮን ዝኾኑ ሰባት። እዚኦም ናይ መራሕትና ዘለዉ ሕጂ ናይ ህግደፍ ዋላ እዚ 3 ሚልዮን ህዝቢ ዝኾነ ንዖም ከመሓድሩ ከማን ኣይከኣሉን ኣለዉ። ዳሕራይ ድሕሪ ናጽነት ዝነበረ ርክባት ናይ ኤርትራን ኢትዮጵያን ዳርጋ ኣብ ውልቃዊ ርክባት ናይ ኢሳያስን መለስን እዩ ነይሩ። መለስ ሕጂ ብዙሕ ግዜ ይመላለስ ነይሩ ኣብ ኤርትራ፣ ኣዲኡ ኣብኡ እየን ነይረን። ዳርጋ ሓደ ግዜ ዊክኤንድስ፣ ቀዳመ ሰንበት ኣብኡ መጽእ ነይሩ። ምስ ኢሳያስ ይራኸብ፣ ክገይሽ ከሎ ንወጻኢ ኣብ ኣስመራ ይዕርፍ፣ ክምለስ ከሎ ከምኡ ይዕርፍ። ሕጂ ዋላ እቶም ብጾቱ፣ እቶም ኣባላት ናይ ሴንትራል ኮሚቴ ዳርጋ ይኸስዎ ነይሮም። ካብ ምሳና ዝማኸር ብዝያዳ ምስ ኢሳያስ እዩ ዝማኸር ነይሩ ይብሎ። ዳሕራይ እዚ ጉዳያት ናይ ናቕፋ ብኸንደይ ክሽረፍ ኣለዎ፣ ኢትዮጵያውያን ክንደይ ታክስ ክኸፍልሎም ኣብ ዓሰብ ገለ ጀሚሩ። ዳሕራይ ከምቲ ትዝከርዎ ንኣብነት ዶላር ኣብ ኤርትራ ብዝያዳ ይሽረፍ ነይሩ። መስለኒ 4 ድዩ ኣብ ኢትዮጵያ፣ ኣብ ኤርትራ 6 ድዩ ዋላ 8 ገለ ይሽረፍ ነይሩ። ሕጂ ሰብ ዶላር ሒዛ ኤርትራ ትመጽእ፣ ዝያዳ ብር ሒዛ ትኸይድ። እዚ ይፈልጥዎ ነይሮም። ሕጂ እዚ ክትሪኦ ከለኻ ከምዚ ዓይነይ ከይሓሲኻ በቃ ነቲ ዶላርስ ናይ ኤርትራ ምእካብ እዩ። ሕጂ ህዝባዊ ግንባር ገለ ኩሉ ግዜ ከምዚ ንሶም ስማርት ገለ ኮይኑ እዩ ዝስምዖም ነይሩ። ዋላ ኤርትራ ሕጂ ስማግል ገይሮም ቡን ኤክስፖርት ትገብር ነይራ ኤርትራ፣ ዋላ ሓንቲ ቡን ፕሮዳክሽን ዘይብላ። ድሕሪኡ እዚ ናይ 98 2000 ውግእ መጺኡ፣ ብፍላይ ከዓ እቶም ኤርትራውያን ክወፁ ስለ እተገብሩ፣ ካብ ናቶም ንብረት ስለ እተወስደ፣ እዚ ብዙሕ ቅርሕነትታት ተፈጢሩ ማለት እዩ ኣብ መንጎ ኤርትራውያንን ኢትዮጵያውያንን ማለት እዩ። ሕጂ ኣብ 2001 ዳርጋ ኣብ ህዝባዊ ወያነ ሓርነት ትግራይ ኣብ ክልተ ተመቒሎም። እቲኦም ኣብቲ ግዜ ውግእ ሃርድ ላይነርስ ተረርቲ ነይሮም ማለት እዩ። ዓሰብ ክንሕዛ ኣለና፣ ዋላ ኣስመራ ክንኣቱ ኣለና ዝብል ነይሩ። እቲ ብመለስ ዝምራሕ ዝነበረ ፓርቲ ከዓኒ ኖ፣ ኤርትራ ነፃ ሃገር እያ፣ ከም ብሓድሽ ክንሕዛ የብልናን ዝብል ነይሩ። ሕጂ ብኡ ፍልልያት ነይሩ። ሕጂ እዚ ኣሬና ትግራይ ዝበሃል በዓል ገብሩ ኣስራት ዝመስረትዎ፣ ዓሰብ ኢንፋክት ናይ ኢትዮጵያ ክትምለስ ኣለዋ ዝብል ኣረኣእያ እዩ ዘሎ። ሕጂ ግን ኣብዚ ክጠቅሰን ዝደሊ ዋላ ኣብቲ ፍልልያት ኣብ ኤርትራ እውን ነይሩ ማለት እዩ። ህዝባዊ ግንባር ሴንትራል ኮሚቴ ናቱ ተፈላልዩ ነይሩ። ሕጂ ኣብዚ ክጠቅሰን ዝደሊ፣ ኣብቲ ግዜ ኣርምድ ስትራግል ዝነበረሉ ወያነ ትግራይ፣ ኣብ መንጎ ኣረጋዊ በርሀን ግደይ ዘርኣጽዮንን ካብቶም መስረትቲ እዮም ነይሮም። ግደይ ዘርኣጽዮን ኤርትራዊ እዩ። ብኩሉ መበቀሉ ገለ ግን ኣብ ትግራይ እዩ ዓብዩ። ከም ትግራዋይ እዩ ነፍሱ ዝሪኣ ስጋብ ሕጂ። ምስ ናይ ትግራይ ቃልሲ እዩ ከማን ዘሎ። ሕጂ ምስ ዝተፈላለዩ ዳርጋ ሓደ ወርሒ ዝኾኑ ተኻቲዖም፣ ሰሚናር ገይሮም፣ በዓል ከምቲ ናይ መለስ ፋክሽን ዝብሎ ምስ ተሳዕሩ እቲኦም ኣረጋዊ በርሄን ግደይ ዘርኣጽዮንን ማኪና ሂቦሞ፣ ገንዘብ ሂቦሞ፣ ስጋብ ካርቱም ኣብጺሖሞ። ኣይቀተልዎም፣ ኣይሓረድዎም። ሕጂ እውን ኣብዚ ፍልልያት ምስ ኮነ ኣብ 2001 ክልተ ሰለስተ እዮም ገለ ተኣሲሮም ጥራሕ መስለኒ። ከምዚ ናይ ኤርትራ ኣይጠፍኡን። እቶም ምስኦም ፍልልያት ሕጂ የርእየና እዚ ኣብቲ ማነጅመንት ናይ ክራይሲስ ከመይ ፍልልይ ነይሩ ኣብ መንጎ እቲ ናይ ህዝባዊ ግንባርን ህዝባዊ ወያነ ሓርነት ትግራይ። ድሕሪኡ ብ2006 እቲ ተቃወምቲ ናይ ኤርትራ ካብ ሱዳን ወፂኦም፣ እዚ ስምምዓት ተገይሩ ኣብ መንጎ መንግስቲ ኤርትራን መንግስቲ ሱዳንን፣ ብኡ ንኢትዮጵያ መፂኦም፣ እዚ ናይ ሰንዓ ፎረም ዝበሃል ነይሩ። ሕጂ ግን ክሪኦ ከለኹ እቲ መብዛሕትኡ ዕላማ ናቶም እዚ ህዝቢ ንህዝቢ ርክብ ዝብል እዩ ነይሩ። ሕጂ ንኣብነት ኤርትራውያን ክምሃሩ፣ እቲ ተወስደሎም ንብረት ክምለሰሎም፣ ከም ኢትዮጵያውያን ክረኣዩ። ሕጂ ኣብ ዝያዳ ኣብኡ እዩ ነይሩ። ማለተይ ኣብቲ ስርዓት ምቕያር ገለ ናይ ኤርትራ ገለ ዘይኮነ፣ ህዝቢ ንህዝቢ ናይ ትግራይ ኤርትራ ቁሩብ ቅርሕንታት ስለ ዝነበረ ብዛዕባ እቶም ተሰጉ ኤርትራውያንን ተጋሩን ገለ፣ እዚ ንዕኡ ንምምሕያሽ ማለት እዩ። ዳሕራይ ከዓኒ እቲ ሃንደበታዊ ሞት ናይ መለስ ግደ ነይርዎ መስለኒ። መለስ እዚ ናይ ኤርትራ ስርዓት ክቕየር ኣለዎ ዝብል ንጹር መርገጽ ነይርዎ። ድሕሪኡ ናቶም ኩነታት ምርግጋእ ገለ ስለ ዝኣተዉ ዳርጋ ብዙሕ ኣብቲ ናይ ኤርትራ ተቃወምቲ ብዙሕ ኣይሰርሑሉ። ሕጂ ከማን ክንርኢ ከለና ንገለገለ ውድባት ናይ ኤርትራ ብዝያዳ ጽቡቕ ገይሮም ይርእይወን ነይሮም። ንኣብነት ከምዚ ናይ ኩናማ፣ እዚ ናይ ዓፋር፣ ዳሕራይ ከዓኒ ኤርትራውያን በቲ ናይ ብሄር ክጥርነፉ ይደልይዎም ነይሮም። ሕጂ ንኣብነት ዝዝከረኒ ኣብቲ ግዜ እቲ ሰለስተ ነይሮም ደቂ ብሌን፣ ንሕና ናይ ብሌን ንምስርት ኣለና ኢሎም፣ እሶም ሓጊዞሞም ገይሮሞም፣ ዳሕራይ ጠፊኣ እታ፣ እቶም ሰለስቲኦም ከማን ጠፊኦም ኣበይ ኣለዉ ሕጂ ኣይፈልጥን። እታ ናይ ብሌን ትብል ውድብ ከምኡ ኮይና፣ እታ ናይ ሳሆ ትብል ውድብ ነይራ፣ ገለ እሳ ተቕጽል ነይራ፣ ሕጂ ኣበይ በጺሓ ኣላ ኣይፈልጥን። ሕጂ ከዓኒ ኣብዚ ናይ ድሕሪ 2018 ማለት እዩ፣ እዚ EPRDF ብTPLF ዝምራሕ ዝነበረ፣ ኣብይ ኣሕመድ ንሱ ዳርጋ እንዳሃሰሰ ምስ ከደ፣ ኣብይ ኣሕመድ ምስ መጸ፣ ሕጂ ኣብ ምፍጣጥ እዮም ዘለዉ። እታ ናይ ትግራይን እቲ ፌደራል መንግስትን፣ በቲ ወገን ከዓ ኤርትራ ኣላ ኣንጻር ወያነ ትግራይ። ካብ ኦክቶበር 5 ዳርጋ ንሕና ነቲ ናይ ፌደራል መንግስቲ ናይ ኢትዮጵያ ኣይንፈልጦን ኢና ኢሎም ኣለዉ ትግራይ። እቲ ፌደራል መንግስቲ እውን ነቲ መሪሕነት ዝተመርፀ ኣይንፈልጦን ኢና ኢሎም ኣለዉ። ኣብቲ ኤሌክሽን ዝተኻየደ ኣብ ትግራይ ክንሪኦ ከለና እቶም ትግራይ ነፃ ክትከውን ኣለዋ ዝብሉ ዳርጋ ቮትስ ከማን ብዙሕ ኣየምፅኡን። ሕጂ ዳርጋ ማለተይ ትግራይ ዳርጋ ዲፋክቶ ስቴት እያ ክትከውን ትኸይድ ዘላ። ዲፋክቶ ስቴት ክትከውን ከዓ ምስ ኤርትራ ፅቡቕ ርክባት ክህልዋ ኣለዎ ማለት እዩ። ሕጂ እውን ንርኢ ሰባት ኣለዉ ኣብ ትግራይ ኮይኖም ነቲ ስርዓት ናይ ኤርትራ ክንለውጥ ኢና ዝብሉ። ኣነ ዝኾነ ሓደ ፖዚቲቭ ኮንትሪቢሽን ዝገብር ፃዕዳ ይግበረሉ እየ ዝብል። ሕጂ ኣብ ናይ ወተሃደራዊ ጎንፂ ከማን ክመፅእ ይኽእል እዩ፣ ሳዕቤናት ክህልዎ ይኽእል እዩ። ብዙሓት ኤርትራውያን ስደተኛታት ኣለዉ ኣብ ትግራይ። እዚ ናይ ኣብይ ኣሕመድን እዚ ናይ ኤርትራ መንግስትን ንትግራይ እንድሕር ክሕዙ ክኢሎም ማለት እዩ፣ እቶም ኤርትራውያን ኣብኡ ዘለዉ ብዙሕ ሽግራት ከጋጥሞም ይኽእል እዩ ማለት እዩ። ሕጂ ዳርጋ ኣብቲ መደምደምታ ክብሎ ዝደሊ ቁሩብ ብዛዕባ እዞም ኣጋዝያን ኢና ዝብሉ ብዛዕባኦም ክዛረብ ዝደሊ። ሕጂ እዞም ኣጋዝያን ኣነ ዝብሎ እዚ ታሪክ ናቶም ኣይፈልጡን። እቲ ኣጋዝያን ዝበሃል ሽም፣ ኣጃዒዝ ዝበሃሉ ሓደ ቀቢላ ነይሮም ኣብ ደቡብ፣ ኣብ የመን። ካብኡ እዮም መፂኦም። እዚ ከዓኒ ኣነ ዝብሎ ዘለኹ ዘይኮነ፣ ሓደ ሰርገው ሃብተስላሴ ዝብል ዝፀሓፋ መፅሓፍ ኣላ። ብዙሓት መጽሓፍቲ ኣለዉ ከምኡ ዝብል። Ancient and Medieval History to 1972 ዝብል፣ እዚኣ ኣብ ኣዲስ ኣበባ ዩኒቨርሲቲ ካብ ሓንቲ መወከሲት እያ ነዚ ሂስትሪ 101 ናይ ኢትዮጵያ ክትመሃር ከለኻ ኣብኡ ዝተጠቕሰ ማለት እዩ። ሕጂ ንሕና ኣግኣዝያን ኢና ንከውን እንተበሉ፣ እቲ ሩትስ ናቶም ኣብ የመን እዩ ማለት እዩ። እዚ ከማን ዝፈልጥዎ ኣይመስለኒ። ስለዚ እዚኣ ርክብ ኤርትራን ትግራይን ኣብዚኣ ይውዳእ ኣለኹ ማለት እዩ።